سلام كما يمسيكم زخركم تعزبتي أقدمنا نمكتالكم معدام الساعة سدالو زينا تاتوشتن وزانكم زينا سبورت حيزنا لكم قريبنا لنا فلما رأس زينا منستر تمرتي تراكما وتصادفو مسرح مهري زقلقلو هنزاتات زملكت عود مزنعتي كايدالو منستر زينا تسلاون تورادار الميديان مفتار ستلموعيو كون مقبار تعرتات يحلكم دلو قليزو منقست السودان نخلت لعلوت أكايت تكالاتو دفرات هاجرات كابتا هاجر كوز عزيزو زخر مبلع 10 عامات وبلاو معبل سونامي بتحدقا بخبيقات تهاسي هاجرات الإسرائيل تخيلو زرزرا زينا تمرت معبال هاجر نحبر سمن زلو أبركتو لعوليو نزلازن معبال زقبر نتفتات معرات منيسر تمرت زكايدو سراحات كوما وتصادفو وسانيو التمنيسري هلاو زستافي زملكت عودة مصنعتي يكايدالو نصبصاب هابتن فرزقي برهان عند مسكل كقربويو ሚኒስትሪ ትምህርቲ ተራኮማዊ ተሳታፍነት ኣብ ምስራሕ ንመምሃሪ ዘገልግሉ ህንጻታት ዝምልከት ንሰለስተ መዓልታት ዝቕጽል ዓውደ መጽናዕቲ ካብ 26 ታሕሳስ ኣብ ከተማ ኣስመራ የካይዳሎ ሚኒስተር ሰመረ ርእሶም ኣብ ዘስምዑ መኽፈቲ ቃል ኣብ ዝሓለፈ ዓመታት ምስ ሃገራውያንን ዞባውያንን መሻርክቲ ብምውህሃድ ኣብ ኩለን ዞባታት ሃገርና ኣብ ምዝርጋሕ ትምህርታዊ ትሕተ ቅርጺ ሰፊሕን ዕዉትን ወፍሪ ከም ተኻየደ ብምጥቃስ ከም ውጽኢቱ ድማ ኣብ ምስፋሕ ዝርግሒ ትካላት ትምህርቲ ምኽፋት ትምህርታዊ ዕድላትን ምብራኽ ተሳታፍነት ተምሃሮ ኣብ ማኣዲ ትምህርትን ሩኡይ ዕብየት ከም ተመዝገበ ገሊጹ ኣስዒቡ ሚኒስተር ሰመረ ዕላማቲ ዓውደ መጽናዕቲ ኣብ ዝሓለፈ እዋናት ንዝተኸስበ ትካላውን ምምሕዳራውን ተመክሮታት ከምኡውን ንመጀመርታ ግዜ ብተሳትፎ ህዝቢ ተፈቲኑ ዝተዓወተ ትግባር ህንጻዊ ፕሮጀክት ብግቡእ ገምጊምካን ከም መንጠር ባይታ ተጠቂምካን ነቲ ምስ ዓለማዊ ምሕዝነት ንትምህርቲ ዝተባሃለ ውድብ ብምውህሃድ ዝበጋገሰሎ ምስራሕ ኣብያተ ትምህርቲ ከም መወከሲ ተጠቂምካ ንጹር ስእሊ ንምሓዝ ከም ዝኾነ ኣገንዚቡ ኣብቲ ዓውደ መጽናዕቲ ንድፊ ምህናጽ መምሃር ክፍልታት ብቆጣቢ ወጻኢታትን ምስኡ ዝተኣሳሰሩ ስራሓትን ኣተሓሓዛ ህንጻታት ኣመራርፃን ህንጻ ክፍልታት ዝኸውን ቦታ ምርግጋጽ ውሕስ ትምህርታዊ ሃዋህው ዝብሉን ካልኦትን ዛዕባታት ከምኡውን ንተመክሮታት ዞባታት ኣብ መስርሕ ኮማዊ ተሳታፍነት ኣብ ምህናጽ መምሃር ክፍልታት ብዝምልከት ብክኢላታትን ወከልቲ ዞባታትን ወረቓቕትን መግለጽን ክቐርቡ እዮም እቲ ኣብ ዞባታት ጋሽ ባርካ ዓንሰባ ሰሜናውን ደቡባውን ቀይሕ ባሕሪ ብኮማዊ ተሳታፍነት ክነጽ ተመዲቡ ዘሎ ልዕሊ 500 መምሃር ክፍልታት ምስ ከባቢያዊ ባህሪ ራሕቂ ከምኡውን ባህሊ ዓቕሚ ሰባኽሳግማዊ ህይወትን ናይ ነበርቲ ብዝሳነ መንገዲ ክስራሕ ምዃኑ ካብ ሚኒስትሪ ትምህርቲ ዝተረኽበ ሓበሬታ የረድእ ሚኒስትሪ ዜና በመንገዲ መሬታዊ መደበራትን ፈነው ሳተላይትን ናውሽን ወጻን ሸፈኑ የካይት ከም ዘሎ ይፍለጥ ቀጻልነት ናይ ዝብ ምርጋጽ ተወዳዳሪ ሜድያን ምህናጽ ተለሙዕዮ ኩን ምግባር ጻዕርታቱ የሕይላሉ ፍሮይን ፍጹም ተወሳኺ ጸብጸብ ኣለዋ ሚኒስትሪ ዜና ዘመናዊ ቴክኖሎጂን ፍልጠትን ዝዓጠቐ ብሸፈኑን ዝርግሑን ጸላውን ተወዳዳሪን ሚድያ ንምፍጣር ዝተለሙዕዮ ኩን ምግባር ኣበርቲዑ ይሰርሕ ከም ዘሎ ብ26 ታሕሳስ ኣብ ኣዳራሽ ሃገር ሚድያ ብዘካየዶ ገምጋማዊ ኣኼባት ገሊጾም በዋንዱ ሙያዊ ዓቕሚ ኣባላትን መሰላጣታትን ከበመባል ፖለቲካዊ ቁጠባውን ማሕበራውን ንቕሓት ሕብረተሰብ ኣብ ምምዕባል እወታዊ ኣበርክቶ ዝገብር ትምህርታዊ ሓበሬታውን ኣዘናግዕን መደባት ከምኡውን ዋናዊ ፍጻሜታት ዝገልጽ ዜናዊ ሸፈነ ንምግልባት ዝዓለመ ንጥፈታት ኣብ ዝመጽእ ዓመት ብሰፊሑ ክደፍኣሉ ምዃኑ ኣብቲ ኣኼባ በሪሆም ኣብቲ ካብ ማእከላይ ቦታን ዞባታትን ዝተወከሉ ኣባላት ዝተሳተፉ ኣኼባ ዕማማት ሚኒስትሪ ዜና ምዕዋት ተራ ምምሕዳራት ዞባታት ሚኒስትርታት ሃገራዊ ማሕበራትን ካልኦት መሻርክትን ኣገዳሲ እኳ እንተኾነ ኣራምን ሃናፅን ከምኡውን ዝሰላሰል ዘሎ ልምዓታዊ መደባትን ገስጋሱን ብግቡእ ንምግላሕ እቲ ሚኒስትሪ ነብሱ ክኽእል ከም ዝግባእ ብሰፊሑ ተዘቲሎም ክካየድ ብጸንሐ ጻዕሪ ፈነው ማዕከናት ዜና ኤርትራ መላእ ሃገር ከምኡውን ኤርትራውያን ኣብ ዝርከቡለን ሃገራትን ከተማታትን ክስማዕ ክርአን ክንበብን በቂዕ ከም ዘሎ ከም ኣካል ናይቲ ምስ ዲጂታላዊ ዓለም ንምጉዓዝ ዝካየድ ዘሎ ወፍሪ ድማ ኣብዚ እዋን እዚ ኣብ ሰሜን ኣሜሪካ ፈነው ቲቪ ብኮምፒተር ሞባይልን ታብሌትን ንምክትታል ኣብ ዝከኣለሉ ደረጃ ይሰጋገር ከም ዘሎ ተሓቢሮም ተሳተፍቲ ኣብቲ ባሕለፍቲ ክፍልታትን ጨናፍር ሚኒስትሪ ዜና ዝቐረበ ጸብጻባት ዘተንክትዕን ብምክያድ ኣብ ዓመት 2015 ዝበረኸ ውጽኢት ንምምዝጋብ ዝሕግዝ ርእቶታትን ሓሳባትን ኣቕሪቦም نبرت ملبسون زوا حلحل لما أخل عدم بقربا وحسنة تسترجع جت توري مايك كساتي بقعم
ጥዕንኦም ኣብ ርእሲ ምሕላው ኣብ ዕለታዊ ህይወቶም ዓባ ኣስተዋፅኦ ይገብር ከም ዘሎ ገሊፆም ደቂ ኣንስትዮ ብዝሃበዎ ሓበሬታ ብፍላይ ኣብ ግዜ ሓጋይ ማይ ንምርካብ ዓቐበትን ቁልቁለትን ዝበዝሖ ልዕሊ 1 ሰዓት ይጓዓዛ ምንባረን ብምዝካር ሎሚ ግን ሳላዊ እሁድ ፃዕሪ መንግስትን ህዝብን ኣብ ከብዲ ዓደን ውሕስ ማይ ክረኽባ ብምክዕን ፀውረን ከም እተቃለለ ገሊፀን መንግስቲ ሃንጽ ሓልዋን ክንክንን ድማ ሓላፍነት ህዝቢ ዝበለ ቴክኒሽያን ናይተን ተዋዲደን ዘለዋ መዕደል ንቁጣታት ህዝቢ ነቲ ፕሮጀክት ብልዑል ጥንቃቐ ይጥቀመለንን ግቡእ ክንክን ይገብረለንን ስለ ዘሎ ብዘይ ፀገም ይግልገለለን ከም ዘሎ ሓቢሩ ኣብ 2001 ብምትሕባር ምሕዳር ዝባዓን ሰባ መሻርክቱን ኣብ መለብሶ ዝተዋደደ ብሓይሊ ሞተርን ፀሓይ ውፅዓትን ዝሰርሕ ፕሮጀክት ቀረብ ስተ ፅሩይ ማይ ህዝቢ ብልዑል ጥንቃቐ ስለ ዝጥቀመሉ ዝምስገን ኣገልግሎት ይረክብ ከም ዘሎ እንተኾነ ግን ትሕዝቶ ማይ ናይተን ክልተ መገብቲ ዒላታት ውሕስ ንክኸውን ኣብ ልዕሊአን ዲጋ ክስራሕ ዝምልከቶ ኣካል ክሓስበሉ ነበርቲ ተላብዮም ጨንፈር ሚኒስትሪ ጥዕና ዞባ ደቡብ ተመሓላለፍቲ ሕማማት ንምቁፅፃር ምስ ምምሕዳር ንኡዘባ መንደፈራ ምምሕዳራት ከባቢ መሻርክቲ ባይቶን ዓበይቲ ዓደን ብምውሃድ ዘካየዶ ዘሎ ፃዕሪ ፅቡቅ ውፅኢት ይርከቦ ከም ዘሎ ገሊፁ እዚ ክረጋገፅ ዝከኣለ ኣፍልጦን ንቕሓትን ህዝብን ንምብራኽ ሳላ ዝተካየደ ጎስጓሳትን ዝተዋሃበ ኣስተምህሮታትን ከም ዝኾነ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዶ ምክትታልን ምቁፅፃርን ሕማማት ኣቶ ላይነ ዕቑባዝጊ ምስ ህዝቢ ዝተካየደ ርክብ ገሊፁ ተሳተፍቲ ብዝሃቦ ርእይቶ ዝሞተ እንስሳ ብግቡእ ክቅበር ኣኽላባት ምቁፅፃር ክግበረሎምን ብግቡእ ክክተቡን ብከልቢ ዝተነክሰ ድማ ብዝቕልጥፈ ናብ ትካል ጥዕና ክኸይድ ኣዘኻኺሮም ኣብ መወዳእታ ማሓዳር ንኡዘባ መንደፈራ ኣቶ ብርሃም ሓጎስ ኣብ ዘስምዖ ቃል ተመሓላለፍቲ ሕማማትን ፅሬት ከባብን ንምቁፅፃር ኣብ ዝግበር ፃዕሪ ዝረአ ፀገማት ሚኒስትሪ ጥዕና ምምሕዳርን ህዝብን ብምትሕባር ክፈትሕዎ ምዃኖም ሓቢሩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ ዓንሰባ ናይ ልቃሕ ዕድላት ብምፍጣር ህይወት ኣባላቱን ምሕያሽን ዓቕሞም ንምጉልባትን ሓያል ፃዕሪ የካየድ ከም ዘሎ ሓላፊ ውደባን ሓበሬታን ናይቲ ጨንፈር ኣቶ ወልደ ኣብዝጊ ቴድሮስ ኣብ ንኡሳን ዞባታት ሓልሓልን ኣስማጥን ምዝርከቡ ኣባላት ኣብ ዘካይዶ ርክብ ገሊፁ ኣቶ ወልደ ኣብዝጊ እቲ ናይ ልቃሕ መደብ ስንኩላን ካብ ተፀባይነት ድሒኖም ነፍሶም ብምኽኣል ኣብ ዝነብሩሉ ከባቢ መነባብሮኦም ከውሕሱን ርጉእ ህይወት ክመርሑን ዝዓለመ ምዃኑ ብምግላፅ ህዝብን ኣካላት መንግስትን ኣብ ምትሕባሮምን ምክታሎምን ክነጥፉ ተላብዩ እቲ ጨንፈር ልዕሊ 160 ኣባላቱን መዕደጊ ጥሪት ዝኸውን ብርክት ዝበለ ገንዘብ ብልቃሕ ከም ዝሃበ ኣብ ሕርሻዊ ልምዓት ንዝነጥፉ ድማ ሞተሮታት ከም ዝዕድጉ ይግበር ከም ዘሎ ብምብራህ ስንኩላን ተለቂሕሞ ዘሎ ገንዘብ ብግቡእ ክጥቀሙሉን ልቃሖም ብኣጋ ክመልሱን ብምልባው ኣባላት ንዘለዎም ስንክልና ኣብ ግምት ምእታው ከድምዕሉ ዝኽእሉ ስራሕ ከም ዝዋፈሩን ምግባር ክካየድ ፀንሐ ፃዕሪ ክቕፅል ምዃኑ ኣረዲዮም ኣብ ንዞባ ሓልሓል ዝርከቡ ኣባላት ብወገኖም ዝተገብረሎም ሓገዝ ኣብ 2002 ኣብ መለብሶ ቤት ሕብስቲ ከም ዝተኸሉን ፅቡቅ ሰጊሞም ዕድኦም ብምኽፋል መነባብሮም ይመርሑ ከም ዘለዎ ሓቢሮም ኣብ ማሓዳር ንዞባ ሓልሓል ኣቶ ማሕሙድ ኢብራሂም ኣብ ዝሃቦ ሓበሬታ ንስንኩላን ኩናት ንመፅለልን ሕርሻን ዝኾን ቦታ ክወሃቦም ካብ ቀዳምነታት ናይቲ ምምሕዳር ከም ዝኾነ ጠቂሱ ስንኩላን ነብሶም ካብ ምኽኣል ሓሊፎም ኣብ ዳግመ ህንፃ ሃገር እጃሞም ከበርክቱ ዘለዎ እምነት ገሊፁ ዝኸርኩም ተዓዘብቲ ዝቕፅል ዜና ወፃኢ ደጊምና ንምክታልኩም ንዕድም